እቲ ዓመት መጸ ኣብ ክሪስትማስ ዘይርሳዕ ተዋሳኣይ ኣብ መወዳእታ ሰሙናት ናይ ወርሒ ታሕሳስ ምስሉ ኣብ ናይ ዝተፈላለየ መስኮት ማዕከናት ዜና ይረአ እዩ። ቆልዑ ብፍቕሪ ይጥምትዎ፣ ብተግባራቱ ይምሰጡ፣ ከምኡ ክኾኑ ድማ ይምነዩ። ዓበይቲ በቲ ተባዕን እከይን ተግባራቱ ኪርኪር እናበሉ ይምልከትዎ። እዚ ናይ 90ታት ፊልም ንብዙሓት ዝኽሪ ቁልዕነት ይፈጥረሎም። ደጋጊምካ ክትዕዘባ ዘይትምኖ ፊልም እያ ሆም ኣሎን። ሆም ኣሎን ኣብ እዋን ክሪስትማስ ንሓደ ኬቨን ዝተባህለ ቆልዓ ስድራ ቤቱ ኣብ ገዛ ረሲዖሞ ይኸዱ። እዚ ቆልዓ ኣብቲ ሃገርገር ዝብል ገዛን ናይ በዓል ጽምዋ ዝሰፈና ከተማን ንበይኑ ጽምብል ክሪስትማስ ንኸሕልፍ እናተጋደለ፣ ክልተ ብፖሊስ ዝድለዩ ገበነኛታት ናብ ከባቢኦም ክሰርቁ ኢሎም ኣብ ዝመጽሉ፣ ኬቨን ንድሕነት ገዝኡን ከባቢኡን ብምባል ምስዞም ገበነኛታት ኣብ ዓቕልኻ ዘጽብብ ግጥም ይጽመድ። ኬቨን ነቶም ቆልዑ ኢሎም ዝነዓቕዎ ገበነኛታት በቲ በሊሕ ኣእምሮኡ ዝተፈላለየ ሜላታት እናተጠቕመ መኪትዎም። ንቤቱ ንምክልኻል ዝፍጽሞ ተግባራት ብንዕቀት ዝተመልአ ግርሁን ዓሻን ምንቅስቓስ ገበነኛታት ኣፍካ ከየኽደነካ ንኽትሪኣ እትግደድ ፊልም እያ ሆም ኣሎን። ሆም ኣሎን ካብ እትስራሕ ዓመታት እኳ ጌራ እንተላ፣ ንብዙሓት ግን ኬቨን ክሳብ ሕጂ ቆልዓ ዘሎ ኮይኑ ይስምዖም። እዛ ዓመት መጸ ኣብ ክሪስትማስ ዘይርሳዕ ተዋሳኣይ ኬቨን ሕጂ ኣብ ከመይ ኩነታት ይህሉ? ቅድሚ ኬቨንን ድሕሪ ኬቨንን ዝነበረ ህይወቱ ኸ እንታይ ይመስል? እቲ ብንእስነቱ ጫፍ ህቡብነት ዝሓቖረ ቆልዓ ንብዙሓት ናይ ቁልዕነት ዝኽሪ ክፈጥር ዝበቕዐ ቀመም ክሪስትማስ ኬቨን ማካላስተር ታሪኽ ህይወት እንታይ ይመስል? ዝኸበርኩም ተኸታተልቲ ሲነማ ሰመረ፣ ብምኽንያት ሓድሽ ዓመትን በዓል ልደትን ነታ ዓመት መጸ ኣብ በዓላት ክሪስትማስ እንሪኦን ብተግባራቱ ተምሳጥን ዝኽርን ዝፈጥረልና ተዋሳኣይ መካዊ ቡኪን ወይ በቲ ኣብ ፊልም እንፈልጦ ስሙ ኬቨን ማካላስተር ክንዝክሮ መሪጽና ኣለና። ከምቲ ወትሩ እንብሎ ሳብስክራይብ ብምግባር ስድራ ቤት ሲነማ ሰመረ ኩኑ። መደባትና ኣብ እዋኑ ክትረኽብዎ ናይ ደወል ምልክት ጠውቑ፣ ላይክ፣ ሼር ምግባር ኣይትረስዑ። ሓሳባትኩም ኣብ ኮመንት ኣስፍሩ እንዳበልና መደባትና ክትከታተሉ ብኣኽብሮት ንዕድም። እቲ ብቁልዕነቱ ማዕረ ዓበይቲ ከዋኽብቲ ሆሊውድ ዝተሰርዐ ተዋሳኣይ መካዊ ኩኪን ኣብ ማእከል ሞያ ናይ ስነ ጥበብ ካብ ዝሓዘ ስድራ ቤት 26 ነሓሰ 1980 ኣብ ከተማ ኒውዮርክ ተወሊዱ። ወላዲኡ ኣብ ዓውዲ ቲያትር ዝነጥፍ ክኸውን እንከሎ፣ ኣዲኡ ናይ ጽርግያ ተቖጻጻሪት ትራፊክ እያ ነይራ። ሓትንኡ ቦኒ ቤዲሊኣ ድማ ተዋሳኢት እያ ዝነበረት። ስድራ መካዊ ወይ ኬቨን ሸውዓተ ቆልዑ ዝፈረየት ክትከውን እንከላ፣ እታ ኣብ 2000 ዓመተ ምህረት ዝሞተት ጀኒፈር ድማ ብኣቦኡ እትውለድ ሓብቱ ነበረት። ስድራ ቤት መካዊ ብምልእታ ኣብ ማንሃተን ኣብ ሓንቲ ጸባብ ኣፓርታማ ትቕመጥ ቁጠባዊ ቅልውላው ዘጥቅዓ ስድራ እያ ነይራ። ናብርኦም ንምቅላል ወላዲቱ ናይ ቴሌፎን ኦፕሬተር ኮይና ክትዓይ እንከላ፣ ኣቦኡ ኸኣ ኣብ ካቶሊካዊ ቤተ ክርስቲያን ከም ዓቃቢ ቤተ ክርስቲያን ኮይኑ ይዓዪ ነበረ። መካዊ ወዲ 5 ዓመት እንከሎ ቅድሚ ናብ ፕሮፌሽናል ቤት ትምህርቲ ቆልዑ ምስጋሩ ኣብ ቤት ትምህርቲ ቅዱስ ዮሴፍ ተመዝጊቡ ነይሩ። መካዊ ገና ወዲ 4 ዓመት እንከሎ ኣብ መድረኻት ናይ ከተማ ኒውዮርክ ቲያትር ክሰርሕ ተራእየ። ካብ ናይ መድረኽ ምርኢት ቀጺሉ ኣብ ፊልምን ናይ ቴሌቪዥን ምርኢታትን ክሳተፍ ጀመረ። ኣብ 1985 ኣብታ ዘ ሚድናይት ኣዋር ትብል ናይ ቴሌቪዥን ፊልም ተሳተፈ። ኣብ 1988 ድማ ኣብታ ህብብቲ ናይ ኣክሽን ተኸታታሊት ፊልም ዘ ኢኳላይዘር ተሳተፈ። መካዊ ኣብ ብርክት ዝበላ ፊልምታት ድሕሪ ምስታፍ ኣብ 1990 ምስታ ናይ ህይወቱ ነጥበ መቐይሮ ዝፈጠረት ፊልም ተራኸበ። ዓየይቲ ፊልም ሆም ኣሎን ነዛ ኮሜድያዊ ስራሕ ከም ኬቨን ማካላስተር ኮይኑ ዝዓየሎም ቆልዓ ሃሰው ይብሉ ነበሩ። ብዙሓት ቆልዑ ነዛ ጠባይ ክሕዝዋ ኣወዳደሩ። እቲ ወዲ 10 ዓመት ዝነበረ መካዊ ድማ ሕሩይ ተዋሳኣይ ኮነ። እዛ ፊልም ድማ ግና ብቆልዕኡ ኣብ መስርዕ ህቡባት ሰባት ሰርዓቶም። መካዊ ኣብ ሆም ኣሎን ከም ኬቨን ማካላስተር ኮይኑ ክዓዪ 110,000 ዶላር ተኸፍለ። እዚ ንስድራ ቤት መካዊ ካብ ድኽነት ዘገላግል ዓቢ ጸጋ ኮነ። ወላዲኡ ንዝረኸቦ ሃብቲ ካብ ኢዱ ከይወጽእ ብምባል ንመካዊ ካብ ኩሉ ናይ ቁልዕነት ንጥፈታት ብምእጋድ ኣብ ቤቱ ጥበብ ምውሳእ ከሰልጥኖን ከለማምዶን ስራሕ ኢሉ ተተሓሓዞም። እዚ ተግባር ንመካዊ ኣብ ዝሰዓበ ህይወቱ ልዑል ጸቕጢ ክፈጥረሉ ዝኸኣለ እዩ። መካዊ ቀዳመይቲ ክፋል ሆም ኣሎን ምስ ዓየየ ምስ ንጉስ ፖፕ እናተባህለ ዝጽዋዕ ድምጻዊ ማይክል ጃክሰን ተዓራረኸ። ኣብታ ብ1991 ዝተዘርግሐት ብላክ ኦር ዋይት ትብል ሙዚቃዊት ቪድዮ እውን ተሳተፈ። ዕርክነት መካውን ማይክል ጃክሰንን ስጡም እዩ ነይሩ። መካዊ ቀጻሊ ናይ ሰፊሕ መንበር ማይክል ጃክሰን ብምኽዳን ይጻወትን ይዘናጋዕን። ሰፊሕ መንበሪ ማይክል ጃክሰን ብምኽዳን ይጻወትን ይዘናጋዕን። እቲ እንኮ ናጽነት ዝህቦ ስፍራ ድማ እዚ ናይ ማይክል ጃክሰን ቤት ነበረ። እዚ ብተዓዘብቲ ፊልም ልዑል ኣድናቖት ዝረኸበ ቆልዓ ካልኣይ ክፋል ሆም ኣሎን ክሰርሕ ጻውዒት መጾም። ኣብዛ ፊልም ንኽዋሳእ 4.5 ሚልዮን ዶላር ተኸፈሎ። ኣብ 1993 ዝዓየየ ዘ ጉድ ሶን በቲ ዘርኣዩ ብቕዓት ኣወሳስኣ ኣብ MTV ኣዋርድ ኣብ ብሉጽ ተጻይ ማለት ቤስት ቪላን ዝብል ምድብ ንኽሕጸ በቕዐ። መካዊ ዝተፈላለየ ፊልምታት ድሕሪ ምስራሕ ኣብ ዓመተ 1994 ኣብ ሰለስተ ፊልም ተሳተፈ። እዚ ናይ 90ታት ብቆልዑ ዝበለጸ ተዋሳኣይ ዝብል ክብሪ ዝተጎናጸፈ ምውሳእ ምሒር ስለ ዘድከሞ ወዲ 14 ዓመት ምስ ኮነ ንቡር ማለት ከም ናይ ኩሉ ሰብ ህይወት ክነብር ብምባል ካብ ተዋስኦ ዓለም ተሰናበተ። ኣብ ማንሃተን ናይ ብሕቲ ቤት ትምህርቲ ድማ ናብ ካልኣይ ደረጃ ትምህርቱ ኣብ ምክትታል ተጸምደ። ኣብ 1998 ግን ሳንደይ ኣብ ዝተሰምየት ብሶኒክ ባንድ ዝተዓየየት ሙዚቃዊት ቪድዮ ተራእየ። መካዊ ኣብ 2006 ጁኒየር ዝተሰምየት ብዛዕባ ነብሱ ትትርኽ መጽሓፍ ንሕትመት ኣብቅዐ። ኣብዛ መጽሓፍ ኮኸብ ተዋሳኣይ ኮይኑ ዘሕለፎ ተመክሮን ምስ ኣቦኡ ዝነበሮ ባእስን ብሰፊሑ ገሊጽዎ ይርከብ። መካዊ ገና 18 ዓመት ከይመልአ እንከሎ ብ1998 ምስ ተዋሳኢት ራቸል ሚነር ቃል ኪዳን ኣሲሩ እዩ። እንተኾነ ድሕሪ ናይ 2 ዓመት ጻንሖት ክፈላለዩ እንከለዉ ኣብ 2002 ድማ ብወግዒ ፍትሕ ፈጺሙ። መካዊ ነቲ ወዲ 14 ዓመት እንከሎ ዝገደፎ ሞያ ምውሳእ ኣብ 2000 ዓመተ ምህረት ዳግም መልቪል ሓደ ጠባይ ሒዙ ብምሓዝ ተመለሶም። ኣብ 2010ታት መካዊ ስራሓት ብምስፋሕ ኣብ ዝተፈላለዩ ፊልምታት፣ ናይ ቴሌቭዥን ምርኢታት፣ ተኸታታሊ ፊልምታት፣ ሙዚቃዊ ስራሓት ወዘተ ብምርኣይ ህቡብነቱ ወሰኸሉ። ህቡብነት መካዊ ናብ ጸቕጥን ዝተፈላለዩ ወልፍታትን ክኣቱ ክኢሉ። ኣብ 17 መስከረም 2004 ኣብ ከተማ ኦክላሆማ ሓሽሽ ሒዙ ብምርካቡ ኣብ ትሕቲ ቀይዲ ክኣቱ ክኢሉ። ድሕሪ ማእሰርቱ መብርሂ ክህበሉ ብምኽኣሉ 4,000 ከፊሉ ካብ እስሪ ቤት ተለቐቐ። እንተኾነ ጉዳዩ ድሒሩ ብምርኣይ ገበነኛ ኮይኑ ስለ ዝተረኽበ ኣብ 9 ሰነ 2005 ኣብ ቤት ፍርዲ ብምቕራብ 1 ዓመት ተወንዚፉ ንዝጸንሐ ን3 ዓመት ኣብ ትሕቲ ቀይዲ ክኣቱ ተፈርደ። ከምኡውን ድሕሪ እቲ ቀዳማይ ብፍትሕ ዝተዛዘመ ሓዳሩ ኣብ 2002 ንተዋሳኢት ሚላ ኩኒስ ርክብ ጀመረ። እዚ እውን ከምቲ ናይ ፈለማ ድሕሪ ናይ 9 ዓመት ጉዕዞ ተፈላለየ። ኣብ 2017 ምስ ኣብ ወርሒ ሰነ ኣብ ሓደ ፊልም ዝተላለያ ብረንዳ ሶንግ ክረአ ጀመረ። ድሕሪ ሓጺር ወርሓት ከኣ ቃል ኪዳን ኣሰረ። ኣብ ሚያዝያ 2021 በኹሪ ውላዶም ሓቖፉ። መካዊ ኣብ 2018 ኣብ ሓደ መደብ ብዛዕባ ተወለድቲ ኤስያ ሓደ ዋዛ ብምቕራቡ ገለ ምንቕናቕ ፈጢሩሉ ነይሩ እዩ። ይኹን እምበር ሓዳሮም ብምርጋእ ከም ዝቕጽል ስለ ዝገበርዎ ኣብ 2022 ካልኣይ ውላዶም ክሓቕፉ በቒዖም እዮም። መካዊ ስድርኡ ብፍትሕ እኳ እንተተፈላለዩ ንሱ ግን ምሒር ከም ዝጸልኦም እዩ ዝዛረብ። ብፍላይ ንኣቦኡ ክገልጾ እንከሎ ኣነ ዘይከምኡ ገና ወዲ 10 ዓመት ከይመላእኩ ህቡብን ብዙሕ ኣታዊ ዝረክብ ብምዃንን ቅንኢ ይስምዖ እዩ ኢሉ ይገልጾም። ወለዱ ገንዘብ ከምጽኣሎም ብምባል ብዙሕ ጸቕጢ ይገብርሉ ከም ዝነበሩ እውን ብዘይሕብእብእ ገሊጽዎ ኣሎ። ክፋትሑ እንከለዉ ነቲ ገንዘብ ምስ ረኣዩ ማዕረ ክንደይ ከም ድመዝመዝዎ ብምርዳእ ገንዘቡ ክህብዎ ክኸሶም ክኢሉ እዩ። መካዊ ብስርሑ ገንዘብ ጥራይ ዘይኮነ ዝተፈላለየ ሽልማት እውን ክዓትር በቒዑ እዩ። ኣብ 1991 ብሆም ኣሎን ጥራይ ኣርባዕተ ሽልማት ወሲዱ። ኣብ ኣሜሪካን ኮሜዲ ኣዋርድ መስሓቅ ተዋሳኣይ ፊልም፣ ኣብ ቺካጎ ፊልም ክሪቲክስ ኣሶሲዬሽን ኣዋርድ ዝለዓለ ተስፋ ዘለዎ ተዋሳኣይ፣ ኣብ ጎልደን ግሎብ ኣዋርድስ ብሉጽ ተዋሳኣይ ፊልም፣ ኣብ ያንግ ኣርቲስት ኣዋርድ ብሉጽ መንእሰይ መሪሕ ተዋሳኣይ ዝብሉ ክዓትር እንከሎ፣ እተን ዝሓመቐ ተዋሳኣይ ዝብላ ሰለስተ ሽልማት ሓዊስካ ብኻልእ ዕዮታት እውን ሽልማት ክዓትር በቒዑ እዩ። ኣብ 2005 ድማ ዝበለጹ 100 ከዋኽብቲ ቆልዑ ኣብ ዝብል ካልእ ደረጃ ክሕዝ ክኢሉ። ኣብ 2023 ኣብ ሆሊውድ ዎክ ኦፍ ፌም ናይ ኮኸብ ኣሰር ክቕበል ክኢሉ። ኣብዚ ኣጋጣሚ እውን እቶም ኣብ ሆም ኣሎን ምስኡ ዝዓየዩ ብምስታፍ ነቲ ኣጋጣሚ ድምቀት ክውስኽሉ ክኢሎም። መካዊ ኣብ ዕዮ ፊልም ከይተሓጽረ ሙዚቃዊ ንጥፈታት እውን የካይድ እዩ። እዚ ኮሜዲ ሮክ ዝበሃል ቅዲ ሙዚቃ ዝኽተል ከም ደራፋይን ተወጻዋቲ መሳርሒ ሙዚቃን ብምዃን ምስ ባንድ ይነጥፍ። መካዊ ክሳዕ ሕጂ ቀመም ክሪስቲማስ ብምዃን እንሆ ዓመት መጸ ንበዓል ሓድሽ ዓመትን በዓል ልደትን ድምቀት ይውስኸሉ። ዝኸበርኩም ተኸታተልቲ ሲነማ ሰመረ፣ ንሎሚ ዝበልናዮ ትሕዝቶ ዝተኸታተልኩሞ እዩ ነይሩ። ከም ወትሩ እንብሎ ሳብስክራይብ ኣይትረስዑ፣ ላይክ፣ ሼር ግበሩ፣ ሓሳብኩም ኣብ ሳጹን ኮመንት ኣስፍሩ። ደጊምና ርሑስ ሓድሽ ዓመትን በዓል ልደትን። ሰላም።